ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎማዓንቲ ድማ ሓጺር ቃለ መሕትት ምስ ሽማን ሽም ሃገራን እተጸውዕ ዘላ ሞሳና ደበሳይ ቃለ መሕትት ሒዘልኩም መጺአ ኣለኹ። ናብቲ ቃለ መጠይቕ ከሰጋግረኩም እየ። ሄሎ ሞሳና። ሄሎ፣ ሄሎ፣ ሲኔማ ሰመረ። ኦኬ፣ ነዚ ዕድል እዚ ምሃብኪ ከመስግነኪ እፈቱ። ኣነ እውን ኣዝየ ዘመስግነካ። ኦኬ፣ ከመይ ነይሩ እዚ ጸወታ? ከመይ ረኺብክዮ ጸወታ? ናይ ሎማዓንቲ ውዕሎስ ከመይ ትገልጽዮ? እወ፣ ናይ ሎማዓንቲ ውዕሎ ክገልጾ ተኾይነ፣ ናይ 137 ኪሎ ሜተር ከባቢ 30 ኪሎ ሜተር ከዓ በብስሎብ ማለት እዩ። እንዳተረረ፣ እንዳተረረ፣ እንዳተረረ ዝኸይድ ዓቐብ ኣለዎ። መወዳእትኡ ከዓ ኣብ ቸርኪቶ ክልተ ዙርያ ቸርኪቶ ይውድእ ማለት እዩ ጸወታ። ስለዚ ካብ መጀመርትኡ ተሪር እዩ ክኸውን ትጽቢት ነይሩ። ስለምንታይ 137 ኪሎ ሜተር ኣዝዩ፣ ኣዝዩ ንደቂ ኣንስትዮ፣ ብፍላይ ነተን ናይ ዓለምና ተወዳደርቲ ዘለዋ ስለ ዝሓጽረን፣ ከባቢ 150፣ 160 ኪሎ ሜተር ዝለመዳ ስለ ዝኾና፣ ማለት ኣብ ከምዚ ናይ ዋን ደይ ሬስ ከምኡታት መብዛሕትኡ ግዜ ኣነ እውን ኣብ 154 ኪሎ ሜተር ተሳቲፈ ስለ ዝነበርኩ ክልተ ግዜ፣ ከምኡ ትጽቢት እዩ ተገይሩ ነይሩ፣ ዋን ደይ ሬስ ስለ ዝኾነ። ግን ኦልሬዲ ስለ ዝሓጸረ ንሳተን እውን ኣይደቀሳን ማለት እዩ። ስለዚ ጸወታ ተሪር ክኸውን እዩ ትጽቢት ነይሩ ካብ መጀመርትኡ። ኣነ ከም ሞሳና ከዓ ገለ ስካቶ ፈቲነ፣ ቁሩብ ባንዴራ ሃገረይ ንቕድሚት ከርኢ እዩ እቲ ሓሳባተይ። ምኽንያቱ ናይ መጀመርታ ተሳታፊት ናይዚ ኦሎምፒክ ስለ ዝኾንኩ፣ ብዙሕ ከምቲ ናተን እውን ተመክሮ፣ ብቕዓት፣ ዕድመ ስለ ዘድልየካ፣ ብጣዕሚ ጽቡቕ ነይሩ። እቲ ስካቶ እውን ገይረ ማለት እዩ። መጀመርታ 3፣ 2 ኪሎ ሜተር ምስ ከድና ስካቶ ገይረ ኣይጸናሕኩን። እንደገና ክሳብ 94 ኪሎ ሜተር ደርክባኒ ከዓ ን30 ኪሎ ሜተር ምስ ሃገራዊት ጋንታ ኢትዮጵያ ሰላም ኣምሃ ኮይነ ነታ ውድድር ቀሊሰያ። ኦኬ፣ ከም ሞሳና፣ ከም ጸላም ናይ መጀመርያ ተሳታፊት ኣፍሪቃዊት ምዃንኪ፣ ከመይ ይስምዓኪ ኣብዚ ጸወታ? እንታይ ዕግበት ስምዒት ተሰሚዕኪ? እወ፣ ከም ጸላም ኣፍሪቃዊት መጠን፣ ሓደ ካብቲ ዘሐጎሰኒ ነገር፣ ዘይተበጽሐ ነገር ብሃገረይ በጺሐ ኣለኹ። ሓደ ማዕጾ ከፊተ ኣለኹ እየ ዝብል። ከምኡ እዩ፣ ስቴፕ ባይ ስቴፕ ስለ ዝኾነ፣ ኣነ ማዕጾ ከፊተ ኣለኹ። ብድሕረይ እውን ድመጻ ደቂ ኣንስትዮ ኮንፊደንስ ይገድፈለን ኣለኹ ማለት እዩ። ሞሳና እኳ ዝተወዳደረቶስ፣ ንሕና ድማ ገለ ነጥቢ ክነምጽእ ኢና ኢለን ክሓስባ እየን። ስለዚ በሪ ናይተን ጸለምቲ ኣፍሪቃውያን ከዓ፣ መብዛሕትና ጸለምቲ ኣፍሪቃውያን ጸገም ናይ ጋንታታት፣ ጸገም ናይ ወርልድ ቱር ጋንታታት ክንረክብ ኣይንኽእልን ኢና። ስለዚ ዝበዝሓ በዓል ሳውዝ ኣፍሪቃ፣ ናሚብያ፣ ሞሪሸስ እየን ነቲ ዕድላት ዝረኽብኦ፣ ጸዓዱ ስለ ዝኾና ማለት እዩ። ኣብ ሃገር ኣፍሪቃ ኮይነን ግን ጸዓዱ ስለ ዝኾና፣ ንሕና ግን ጸለምቲ ኩሉ ግዜ ብዓይኒ ናይ ክስታይ እውን ስለ ዘለዎ ብዙሕ ኣይትረክብን ኢኻ። ግን በቃ ነዚ ኩሉ ሓበን ኮይነ ክወጽእ ድሌት ስለ ዝነበረኒ፣ በቃ ነዚኣ ክገብራ ናይ ግድን ኣለኒ ኢለ፣ እዛ ሎሚ ዝገበርኳ ስካቶ ከማን ንኹሉ፣ ኩሉ በቃ ከተዛርብ ክትክእል ኣለዋ ኢለ እየ ሓሲበ ወፅየ ንቕድሚት ማለት እዩ። ኦኬ። ኣብዚ ውድድር እዚ ሕጂስ ርኢኽየን ኢኺ። ከመይ ኣሎ ብቕዓት ኣብ መንጎ ኣብ ውሽጢ ዓድና ዘሎን ኣብ እዘን ተቐዳደምትን ሒዘንኦ ዘለዋ ብቕዓትንስ ከመይ ትገልጽዮ? እዋ፣ ማለት ብጣዕሚ ፍልልይ ኣለዎ፣ ፍልልይ ኣለዎ። ወላ እውን ኣብ ዓድና ዘሎ፣ ብፍላይ ኣብተን ደቂ ኣንስትዮ ናይ ምዝናይ ሕማቕ ክስታይ ኣሎ፣ ሕማቕ ጠባይ ኣሎ። ከምዚ ምዝናይ በቃ ትዛነ፣ ደይ ምስራሕ ወይ ከዓ ይኣኽለኒ ምባል። ሓንቲ ፀወታ ኣብ ዞባ ማእኸል ስዒርካ በቃ ይኣኽለኒ ኢልካ ከም ሓንቲ ፕሮፌሽናል እንድሕር ትሓስባ ኮንካ ነብስኻ፣ እዚ ንባዕሉ ምዝናይ፣ ናይ ምዝናይ ሕማም እዩ። ኣነ ከምኡ ኢለ እየ ዝገልፆ። እምበር ከም ሓቂ ክሳብ ሕጂ ፅዒርና ኢና ኣብዚ ናይዘን ዕዉታት ደረጃ ክንበፅሕ ማለት እዩ። ግን እቲ ክንፅዕሮ ዝፀናሕና እውን ክንዲ ርብዒ ገለ ኢና በፂሕና ዘለና፣ ፍርቂ ከማን ኣይበፃሕና ማለት። ኣዚና ኣዚናስ ካብዚ ዘለናዮ ንላዕልስ ክንፅዕር ኣለና እየ ዝብል። ንሳተን ንልዕሊ 20 ዓመት ኣብ ብሽክለታ፣ ኣብ ቅድድም ብሽክለታ ካብ ደቂ 6 7 ዓመት ኣትሒዘን ዝሰርሓሉ እዩ ብዘይ ምቁራፅ ማለት እዩ። ስለዚ ኢቭን ዋጋ ከፊለን ከይወለዳ፣ ገሊአን ሓዳር ከይገበራ ከይወለዳ ዋጋ ከፊለን ነቲ ብሽክለታ ክኸዳ ክትርእየን ከለኻ ከዓ ይገርመካ ማለት እዩ። ናይ ተመክሮ ፍልልይ ኣሎ፣ ናይ ፀወታ ፍልልይ ኣሎ፣ ናይ ዕድመ ፍልልይ ኣሎ ንባዕሉ። ኩለን ካብ 35 ንላዕሊ እየን እተን ኣብ ፖድዩም ዝድይባ ማለት እዩ። ስለዚ ነዚ ኩሉ ኣብ ግምት ብምእታው ዝከኣለና ንፅዕር ኢና፣ ግን ከምቲ ዝድለ ኮርሶታት ስለ ዘየለ፣ ሕጂ ብፍላይ ምስ ናይ ኮቪድ ጠጠው ኢሉ ስለ ዘሎ ብጣዕሚ ብጣዕሚ ምስራሕ ዘድልዮ እዩ ክብል እደሊ ማለት እዩ። ኦኬ፣ ታንክ ዩ። ኣብዚ ውድድር እዚስ ሕልሚ ነይርኪ ዶ ዋላስ፣ ማለተይስ ናይ መዓልቲ ደውዓለ ውዕለና ኢልካ ቅድድም ኣብ ትገብሮ ኣብ ሻምፒዮን ስለ ዝኾንኪ ዲኺ ተሳቲፍክስ ዋላስ ሕልሚ ነይርኪ? እወ፣ ኣነ ሕልሚ ነይርኒ እዩ። ሕልሚ ነይርኒ ክብለካ ከለኹ፣ ጓል ኣብ 2004 ጓል 10 ዓመት ከለኹ ዝከረኒ ማለት እዩ። ዘርእሰናይ ታደሰ ኦሎምፒክ ኣትያ ኤርትራ ብጉያ እግሪ ሳልሳይ ወፂኡ ናሕስ ማዳልያ ንኤርትራ ከምፅእ ከሎ ኮፍ ኢለ ኣብ ገዛይ ስለ ዝተኸታተልኩ ኣብ ኣቴንስ ዝተገብረ ማለት እዩ። ሽዑ ዝኣተወኒ ኣብ ከም ዝተሰማዓኒ ስምዒት ዝኣተወኒ ኣብ ውሽጠይ፣ መዓስ ተደጊሙ እንተ ደኣ ኢልካኒ፣ ሕጂ ኣነ ንባዕለይ ባንዴራ እንዳንበልበልና ናብ ሜዳ ናይ ቶክዮ ናብቲ ናይ መኽፈቲ ሜዳ ክንኣቱ ከለና ሽዑ ተሰሚዕኒ ማለት እዩ። ቧ፣ ክሳዕ ክንድዚ ካብ 17 ዓመት፣ 18 ዓመት ሲ ተመንዮ ነይረ እየ፣ ነይርኒ እዩ እቲ ድልየት ማለት እዩ። ዋይ ከም ዘርእሰናይ እምበር ትኸውን ይብል ነይረ እየ ጓል 10 ዓመት ከለኹ። ኢቭን ኣብ ጉያ ይጎይ ነይረ ሽዑ። ከምዚ ምሻለካ ባባስ ኣብ ገዛ ኮፍ ምባል ስለ ዘይፈቱ የጉየና እዩ፣ ስፖርት የስርሓና፣ ፑሽኣፕ ገለመለ መቕፃዕቲ እንድሕን ኣሎ ገለ። ሕጂ ጉያ እውን ንጎይ በቃ፣ እዛ ቡን ከይሰተኽዋ ከለኹ ኣወል ከይወረደት ከላ ቀልጢፍኩም ኣብታ ማይ ጓይላ በፂሕኩም ምፁ ብለና፣ እዛ ዓዘጋ ማይ ጓይላ ኣብኣ ብጉያ በፂሕና ንመፅእ የወዳድረና ገለ። ሕጂ ምስቲ ጉያ ዝነበረኒ እንደገና ናይ ዘርእሰናይ ወይ በቃ ከም ዘርእሰናይ እምበር ትኸውን ይብል ነይረ ማለት እዩ። ግን እታ ናይ ኦሎምፒክ እቲ ኣብ ኣቴንስ ዝተገብረ ኩሉ እቲ መኽፈቲ፣ ድራማታት ገለ መለ ክስራሕ ከሎ ብምሉኡ the same ኣብዛ ትማሊ ሜዳ እንዳኣተኹ ከለኹ ኩሉ ኣብ ዓይነይ ተራእየኒ ማለት እዩ። ብኸምኡ ድማ ነጢረ፣ ናይ ብሓቂ ባየ ኣብ ኦሎምፒክ ዘለኹ ኢሉስ ዘሊለ። ያ፣ ኣብ ስክሪን ርእየኪ ነይረ፣ ትስሓቂ ነይረ፣ ትሕጎሲ ነይረ። እወ፣ እወ። ሕጂ ብጣዕሚ ደስ ኢላትኒ ማለት እዩ። ኣዝዩ ዓቢ ዝኾነ ተኣሽሙ እዩ ነይርኒ። ኣብ 2016 መወዳእታ ከዓ ኢንተርቪው ኣብ ኦሎምፒያ ቻነል ኢንተርቪው ገይረ ነይረ። ናይ ሕጂ መደብ ኪሎምኒ ናይ መጀመርታ ኤርትራዊት ጓል ኣንስተይቲ ተባሂለ ክሳተፍ ዓቢ ሕልሚ ኣለኒ ኢለዮም ነይረ። ኣብ ዝመፅእ ቶክዮ 2020 ማለት እዩ። ሕጂ እታ እሳ ኣብ ባህር ዳር ረኺበያ እታ ዕድል ኣብ ቶክዮ ከንፀባርቓ ከለኹ ከዓ ብጣዕሚ ዓቢ። ዓብዪ ዝኾነ ሃንቀውታ ነይሩኒ እዩ። ስቕ ኢልካ ካብ ዜሮ ዝተበገሰስ ኣይኮነን። ኦኬ፣ ጽቡቕ። ኣብ ምድላው ከለኺ ዋላ ኮመንታተር ከማን ይሰምዖ ነይረ፣ ዋላ ገሊጽዎ ነይሩ፣ ካብ ከቢድ ሓደጋ ዝመጸት ተቐዳዳሚት እያ ኣብዚ ትወዳደር ዘላ ኢልዎ። ብዕለት 29 ጉንበት ሓደጋ ከም ዘጋጠመኪ፣ ከቢድ ሓደጋ ሰሚዐ ነይረ። ግን ከመይ ነይሩ እቲ ሓደጋስ? ግለጽልና ባ። እዋ፣ ኣንተወይ ከማን ካብ ብሽክለታ ምስ ወረድኩ፣ ንዕልተይ ኣብ ኣሜሪካ ትቕመጥ ኣላትኒ ዮርዳኖስ ጸጋይ ሰዲዳትለይ ነይራ። እቲ መውደቕቲ ክሳብ ኮመንታተር ክገልጽዎ ጸኒሖም ኢላትንስ ተሓጒሰ። ወርሒ 5 ዕለት 29 ሰዓት 2:20 ገለ ዝኸውን ከባቢ ኣብ ናይ ፍራንስ ቦታ ኣትየ ትሬን፣ ካብ ጀርመን ናብ ፍራንስ ኣትየ ትሬን እናሰራሕኩ ከለኹ ምስ መኽሰብ ሓወይ እቲ ሓደጋ ኣጋጢምኒ። እቲ ሓደጋ ድማ ናይ ማኪና ሓደጋ እዩ። ስለዚ ብህይወት ምውፀኢ ቀዳማይ ነገር ንዓይ ማለት እዩ ካብቲ ሓደጋ እቲ። ፕላስ እታ ማኪና ከምዚ ጎሲሳትኒ ስለ ዝኸደት ዳርጋ ዝተረፈኒ ነገር እውን ኣይነበረን። ሃለዋተይ ኣጥፍኤ ኩሉ ሙሉ ማለት እዩ። ብድሕሪ ድያ መፅያ? ብድሕሪ ድያ መፅያ ጎይሳትኪ ዋላ ከመይ ፊት ንፊት እዩ ነይሩ? ከመይ ነይሩ? እቲ ሓደጋ ፊት ንፊት እዩ ነይሩ። ግን እንዳኸድና ከድና ምስ ሓወይ ሮታ ንሮታ ተተሓሒዝና ስፒድ እንዳጎየና ከለና ብድሕሪት ትመፅእ ዝነበረት ማኪና ብናህሪ ሓሊፋትና። ኣብ ፀቢብ ፅርግያ እዩ ነይሩ። እዘን ንፋስ ናይታ ማኪና ንዓይ ሰንከልከል ኣቢልኒ ማለት እዩ። ነጢረ ከዓ ናብታ ትመፅእ ዝነበረት ብፊተይ ማኪና ናብኣ ኣትየ ማለት እዩ። ሶ ቁሩብ እቲ ሓደጋ ከቢድ እዩ ነይሩ ነቲ ሽዑ ክትሪኦ ማለት እዩ። ድሓር ግን ወላ መኽሰብ ሓወይ እውን ፅሉል ተሰሪሑ ኩሉ ኩሉ ነገር ሃለዋተይ ምስ ፈለጥኩ፣ ኩሉ ኩነታት ምስ ረኣኹስ ምሻሎ ብሓቂ ንሞት ዝዓለመ ሓደጋ እዩ ነይሩ። ኣስበል ሓንቲ ህይወት ትበሃል ክተርፍ ኣይምኸኣልኩን ነይረ። ግን እዚ ሓይሊ ኣምላኽ ጥራይ ክብሎ ዝኽእል። ካስኮይ ተሓማሺኹ እዩ ከም ስርዓት። ወላ ሓንቲ ካብ ርእሲ ሰብ ካብኡ ዝወፀ ኮይኑ ኣይስማዓካን እዩ። ከምኡ እውን መኽሰብ ሓወይ ብኦሮማይ በቃ ርእሳ ተተኩሳ ኣላ ጥራሕ ኣብ ትሕቲ ማኪና ኮይና ርእሳ ተተኩሳ ኣላ። በቃ ኦሮማይ ኢሉ ደቐበፀኒ ግዜ እዩ ነይሩ። ግን ብዘይ መስበርቲ ብዘይ ዝኾነ ይኹን ነገር ጥራሕ ልሕፃፅ ናይቲ ማኪና ወሲሳትን ዝኸደት ግን ቁሩብ ሕቖይ ገለ ጎርፅታት፣ ሕቖይ ኩሉ ቆርበተይ ተቐዳሊጡ። እዚታት ትመስል እቲ ሓደጋ። ዊዝን 4 መዓልቲ ጥራሕ ከዓ ካብ ብሽክለታ ጠጠው ኢለ ማለት እዩ ነዚ ቁስለይ ክሕዊ። ናይ ብሓቂ እቲ ዝገረመኒ ነገር እግዚኣብሔር በቃ ናይ ብሓቂ እግዚኣብሔር ኣውፂእኪ፣ ዕድለኛ ኢኺ ናይ ብሓቂ። ያ ያ፣ ሶ ኣብ ልምምድ ከለኹ ሞራላዊ ፀቕጢ ኣለዎ ኩሉ ግዜ። ነዚ ናይ ኦሎምፒክ ዲኹም ትሬኒንግ ትገብሩ ነርኩም፣ ምድላዋት ትገብሩ ነርኩም ማለት እዩ? ገብር ነይረ እወ፣ ኣብ ጀርመን እወ። ኦኬ፣ ፅቡቕ። ሕራይ በሊ ሞሳና፣ ኣብ መወዳእታ እንታይ ትብልዮ ኣሎ ካልእ? ዕድል ክበኪ ቅድሚ ምዝዛምና። ኦኬ፣ ነዚ ኣብዚ ክበፅሕ ዝገበረኒ እግዚኣብሔር ኣምላኸይ ከመስግኖ ይደሊ። Each and every second ዝገብሮ ናተይ ጸሎት ሰሚዑ ኣብ ባይታ ከዓ ይምልሰለይ ስለ ዘሎ እዚኣ ጽቡቕ ጌርካ ክትወፅኣለይ ንኣምላኸይ ከየመስገንኩ ክሓልፍ ኣይደልን እየ። ንሱ ናተይ ዓርኪ እዩ፣ ናተይ ናይ ውሽጠይ ዝፈልጠለይ ስለ ዝኾነ ማለት እዩ። ልዕሊ ናይ ማንም ሰብ ስምዒት፣ ልዕሊ ናይ ማንም ሰብ ምርዳእ ንሱ ስለ ዝርዳእለይ ነቲ ናተይ ስምዒት። And ብምቕፃል ከዓ ንበዓል ቤተይ ሮቤል ፀጋይ ከየመስገንኩ ክሓልፍ ኣይደልን። ክሳብ ሕጂ ካብ ግዜ ሕፅኖተይ ጀሚሩ ኩሉ ነገር ተረዲእዎ ማለት እዩ። You know፣ ትፈልጥ ኢኻ ኣብ ዓድና ንሕን ሓዳር ጌርካ ንሕን ተመሪዕኻ እንታይ ዓይነት ፅልዋ ከም ድመፀካ። ግን ነዚ ፅልዋ እዚ ኣብ ግምት ብምእታው ናይ ክንደይ ብዙሓት ናይ ፋሚሊ ይኹን ናይ ሕብረተሰብ ናይ ኣዕሩኽቱ ናይ መተዓቢቱ ዘረባ ኣብ እዝኑ ከይሰምዐ ማለት እዩ ዕሽሽ ብምባል ነቲ ናተይ ስምዒት ተረዲኡ ፑሽ ክገብረኒ ፀኒሑ ክሳብ ሕጂ ማለት እዩ። ካብ ሕጂ ንደሓር እውን ኣሎ፣ ኣብ ጎነይ ኣሎ። ወላ ኤቨር ይኹን ኣነ ኣብ ዝኸደሉ ነገር ንሱ ኢዱ ይእትይሉ እዩ ኦሬዲ ማለት እዩ። ከየመስገንኩ ክሓልፍ ኣይደልን። ብኡ ሞራል እንተዝጎድለንስ ከምዚ ሓደ እግረይ ኣብ ፔዳል ረጊፀ ሓደ እግረይ ከዓ ፔዳል ከይገጠመ ብሓንቲ እግረይ ጥራሕ ብሽክለታ ክዝውር ምኽኣልኩ ማለት እዩ። ስለዚ እዚ ዓቢ ሞራል እዩ ንዓይ። ቀፂለ ድማ ነቶም ኣብ ውሽጥን ኣብ ደገን ክሳብ ሕጂ፣ መቸም ብሽክለታ ብዘይ ቲፎዞ ዋላ ሓንቲ ክኸውን ከም ዘይክእል ኩልና ንፈልጦ ኢና። ብሓፈሽኡ ስፖርት ብዘይ ቲፎዞ ዋላ ሓንቲ ክኸውን ኣይክእልን እዩ። ስለዚ ንኩሎም ደገፍተይ ኣብ ውሽጢ ሃገረይ ዘለዉ ኣብ ደገ ዘለዉ ሳላ ደገፎም እዩ ኣብዚ በፂሐ። ኩሉ ግዜ ሞራል ይረኣየካ እዩ። ንባዕለይ ነዛ ሎሚ ወፅየ ኣብ ቅድሚት ማልያይ ክትረአ ዝገበርኳ ስካቶ ንደገፍተይ ንደቂ ሃገረይ ክብል ኢለ እየ። በቃ ሃረርታ ስለ ዝነበሮም፣ በቃ ደቂ ኣንስትዮ ኣብ ቅድሚት ወፅየን ክረኣያ ሃረርታ ስለ ዝነበሮም ንዕኦም ኢለ እየ ጊረያ። ንዓይ ንነብሰይ ኣይኮነን። በቃ ነታ ባንዴራ ክሪኦ ከለኹ ግን ክሕበኑ፣ ብናይ ሃገሮም ነገር ክሕበኑ ኢለ እየ። ስለዚ ኣብ ውሽጥን ኣብ ደገን ዘለዉ ብምሉኦም ደገፍተይ፣ ብሓፈሻ ከዓ ደገፍቲ ናይ ብሽክለታ ከየመስገንክዎም ክሓልፍ ኣይደልን። ካብዚ ዘለዎ ንላዕሊ ደገፍኩም ኣይፈለየና ክብል ይፈቱ። የቐንየለይ። ንኩሎም ኣሕዋተይ ካብ በኹሪ ገዛ ጀሚርካ ክሳብ መኽሰብ ሓወይ፣ ክሳብ ያዕቆብ ሓወይ ማለት እዩ። ካልኦት እውን ኣለዉ። ከየመስገንክዎም ክሓልፍ ኣይደልን። ኣዝየ ዘመስግኖም ብርሃነ ደበሳይ፣ ሲራክ ደበሳይ፣ ባሕሪ ደበሳይ፣ ፍረቃልሲ ደበሳይ፣ ማሕታ ደበሳይ፣ ክንድሽሕ ደበሳይ፣ መኽሰብ ደበሳይ፣ ያዕቆብ ደበሳይ፣ ክሳብ ሕጂ ኣብቲ ተኣሽሙ፣ ኣብቲ ብሽክለታ ዓውዲ ማለት ከይጎድለኒ ሞራል ይኹን ክሳዕ ዝዝና ንእሽተይ ሓወይ ማለት እዩ፣ ከይጎድለኒ ሞራል ኣብ ርእሲ ሞራል እንዳሃቡ ማለት እዩ። ክሳብ ሕጂ ኣብ ጎነይ ዝፀንሑ ኣሕዋተይ ከየመስገንክዎም ክሓልፍ ኣይደልን። ሓንቲ ትገርመኒ ነገር ከዓ ማለት እዩ፣ ሓወይ እዚ ብርሃነ ደበሳይ ዝብለካ ኣብ ኣሜሪካ ዝቕመጥ እዩ። ንሱ ብጣዕሚ እዩ ናይ ትምህርቲ ሰብ እዩ። ከምዚ ከይተማሃረ ከምዚ ዓሳ ብዘይ ማይ፣ ንሱ ከዓ ብዘይ ትምህርቲ ዳርጋ ኣብ ልዕሊ መሬት ዳሽሙ ክገብር ኣይክእልን እዩ። ኩሉ ግዜ እዩ ኣብ ትምህርቲ ሓይሊ ዘለዎ። ሕጂ ይብለኒ ነይሩ፣ ትምህርቲ ክተትውድኢ ኣቐዲምኪ ደስ ምበለኒ፣ ትምህርቲ ክተትውድኢ ይብለኒ ነይሩ ማለት እዩ። እንዳ ደበሳይ በዚ ኣጋጣሚ እዚ ተቐዳደምቲ ጥራይ ኣይኮነትን ትሓቁፍ፣ ምሁራት እውን ኣለውዋ። ሕጂ ተደጋጋሚ ግዜስ ትምህርትኺ ዘይትውድኢ፣ ትምህርትኺ ዘይትውድኢ ይብለኒ ነይሩ። ድሓር ግን ብሽክለታ ጀሚረ። ብሽክለታ ምስ ጀመርኩ ኣብ ከባቢ ተማሃሪት ሻምናይ ክፍሊ፣ ታሽዓይ ክፍሊ እንከለኹ ማለት እዩ። So ንሱ ንኣሜሪካ ወፂኡ። ሕጂ እቲ ናይ ትምህርቲ ስምዒታት ገዲፉ ንሱ ብሽክለታ ንዓይ ገዚእለይ። እንደገና ኣነ ከዓ ነቲ ብሽክለታ ንግዚኡ ኣቋሪፀ ንዕኡ እዚኣ ክሕጉስ ኣለኒ ንብርሃን ሓወይ ኢለ ከዓ ብኣካውንቲን ናይ ሰርቲፊኬት ተመሪቐ ከዓ። ሕጂስ እሱ ስምዒቱ ገዲፉ ንዓይ ብሽክለታ ገዚእለይ። ኣገይን ኣነ ከዓ ነቲ ናይ ብሽክለታ ስምዒት ገዲፈ ከዓ ንዕኡ ክሐጉስ ኢለ ነታ ትምህርቲ ምውደይ እዚኣ ከዓ ትገርመኒ ኩሉ ግዜ። ከምዚ ኣዝያ ደስ ትብለኒ በቃ ማለት እዩ። ኩሉ ግዜ ንተፍቅሮ ሲ ከምዚ ናትካ ድሌታት ገዲፍካ ኢኻ ትሕግዞ። So ኣዝየ ከየመስገንኩ ክሓልፍ ኣይደልን። ብሽም እቲ ኩሎም ተኸታተልትን ሰዓብትን ሲነማ ሰመረ ከመስግነኪ እፈቱ። እውን ኣዝየ ዘመስግነካ ክሳብ ሕጂ እግሪ እግሪ እንዳሰዓብካ ማለት እዩ ትከታተለኒ ዘለኻ። ባዕልኻ ሲኔማ ሰመረ ኣዝየ ዘመስግነካ። Thank you። Thank you ሞሳና፣ thank you። ብጣዕሚ እየ ደመስግነኪ። ንሕና ኸዓ ብጣዕሚ ኢና ነመስግነኪ፣ ንፈትወኪ። ኣጆኺ በርትዒ፣ ኣብ ጎንኺ ኣለና። ኦኬ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛ። እቲ ፊልም።